በዚኣ ገይረ እየ ክንገራ እዩ። እንታይ ኣማኒ ማር። እንታይ ማለት ነገርካ ንኻኹም ኣብዚ ገባቢርካዮም። ኣነ ተፀበኹ ቡና ብቻ ይመስልኒ ነይሩ። ይስተውዕል እንታይ ነይረ። ጥዑም ቡና ሓፊስ ኢኻ ስትየክ። ኦዶ? ኦ፣ ይረድ ሓፊስ ይመስል። ብቻ ኣማኒ እንኳዕ ቡና ምፍላሕ ከኣልካ፣ ዋ፣ ከምዚ ኮት ተጠቒምካኒ። ኣይ፣ ችግር የለም፣ እንታይ እዩ በዚሑ? ኣይ፣ ኣማኒ፣ ኩሉ ግዜ ኣብዚ ግደይ ትወፅኢ። እ? ታሞ፣ ሃይ። ሬዲ። ሕዚ ስኽስ ያው ደቂ ኣንስትዮ ሪኣ ደገ ልላስ እስኺ እዛ ሃይላንድ ሓቒፍክኒ ኢኺ፣ ብዚ እግርኺ ማይ ውዒ ኣቲኽኒ ኢኺ። እሰን እንታይ ትገብራ ማለት እዩ? እንታይ ንገብራ እዘን ደገ ልላ? ማርያም። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ያው ከመይ እኒኹም? ንሕና ዳሕና ኢና፣ እግዚኣብሔር ኣምላኽ ይመስገን። ቤተሰብ ሎማዓንቲ መፂና እኒና ፍልይ ዝበለ ቪድዮ እዩ፣ ትርእይዋ ኣለኹም። ብሌን ሃሪሳ ኣነ ቡና ይፈልሕ ኣለኹ። ሎማዓንቲ ቀያርና ኢና፣ ያው ዝኾነ ነገር እያ ኮይና እኒኣ እዩ ዝሮ። ናደታታ ድዩ ዝበሃል? ሰላም በሉ እዮም ሸው ዳሕና። ሰላም፣ ከመይ እኒኹም? ዳሕና ድኹም? ኣዋ፣ ንሕና እግዚኣብሔር ይመስገን ዳሕና ኢና። ስብለ ዳሕና እንትልዩ እዚ ፍሉጥ እዩ ፋሚሊ። ያው ኣማኒ ሎማዓንቲ ቡና ከስትየኪ ገለ ኢልኒ እኒኦ። ያው ኣነ ለይ ይፅበ ኣለኹ እየ። ኣማኒ እንታይ ተዘጋጅኻ ዲኻ ብደንቢ ቡና ምፍላሕ? ቡና ምፍላሕ ብቻ ኣይኮነን። ብቻ ቡና ምፍላሕ ብቻ ኣይኮነን ቤተሰብ፣ ያው ኩሉ እያ ክገብረላ ማለት እዩ። ስለ ልሕማላ። ያምነልካ እየ ግና። እዚ ቡና ከይጠዓምኩ እዚ ቡናስ ጥዑም እዩ፣ በቃ ፍሉጥ እዩ። ኣይ፣ ኣባሌ ማሪ። ብቻ ኩሉ ኣፍሲሰ እየ በዝሕ። ዋ፣ ኩሉ ናበይ? ኣብ ገሩ፣ ኩሉ ኣብ ገሩ ዝነበረ? ዋ፣ ፍርቂ እባ። ኩሉ እየ ገይረ። ክላ ባዕለይ ምብላሕ ይሕሸ ንስኻ ከኽስረኒ ኢኻ ትመስል። ብቻ እዚኣ እንትን በለለይ፣ እስካ እዚኣ ተስለልኺ ማለት እዩ። እዚኣ ኣለ ንኣኻ ሕቑፍ እያ። ኦ፣ ማይ ሞቕ። ሕቑፍ እያ። እንታይ ጌርካ ማለት እዩ? ውረድ፣ ውረድ፣ ሽከረኪ። ውረድ፣ ውረድ። ሃይ። ድማ ያው ፋሚሊ ለይቀሪ ከምዚኣ ጌርኩም ሓደ ባፎ፣ ልብሌና ኣነ ከምዚኣ ጌረ እየ ክንገራ እዩ። እንታይ ኣማኒ ማሪ። እንታይ ማለት ነገርካ ንኻኹም ኣብዚ ገባቢርካዮም። ኣነ ተፀበኹ ቡና ብቻ ይመስልኒ ነይሩ። ይስተውዕል እንታይ ነይረ። ቀፅለክ። ኣሪፍ። ማይ፣ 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 ማይ። እሺ፣ ማይ ገበረኒ። እሺ። በቃ። ያው ፋሚሊ፣ ኣረ፣ ተቃጢላ። ማርያምን። ወይ ወለለ፣ እሺ፣ ይቅርታ፣ ጽንሒ። ንኩላ ማሪ፣ ማሪ። በቃ፣ ኸዝማ፣ ኸዝማ ሓሪፍ። ያው ፋሚሊ ሓሪፍ ትሪት ይገብራን ኣሎ። እዚኣ ገይራ፣ ባይዘ ካብ ክሳብ ላዕሊ ኮንኪ ልገረክ ንኾን ኣለ። ኣማኒ ኣምነልካ ይስማ። ምልሻ እያ። ስራሕ ኣይትሰርሒ፣ ሎማዓንቲ እየ ሰርሐቲ፣ ትማሊ እየ ሰርሐቲ፣ ፋሚሊ ሙድያ ትሕዘለይ ኣላ ላይ እያ። ግዴታ እያ፣ ግዴታ እዩ እኮ እዚኣ። ግዴታ፣ ሕደግ ኢዳ፣ ሕደግ ኢዳ። ለማነ? እኮ ይኸቢድ። ኣነ ለደ ይጀምረኒ ታይ? ኣይ፣ እንታይ ጌርካ? እንታይ ጌርካ? ወይ፣ ኧረ በስመ ኣብ። ማርያም። ጌርካ ለማነ ብጣዕሚ ይመጽእ፣ ይፍለ እዩ። ኣማኒ። ከመይ ይስምዐክ ልሻ? ኣረ ደባሪ እዩ፣ በቃ እንታይ እሞ፣ ብጣዕሚ ይመጽእ፣ በቃ ደባሪ እዩ። እንታይ ይስምዐክ? ትንኢቱ ክትሰርሕ እዩ ተብል፣ ክትበልዕ ይትኽእል። ማርያምን። ኣማኒ፣ ብጣዕሚ እዩ ይመጽእ። ሃለለ። ኣማኒ ማሪ። ማይ ክውስኸልኺ? ሓሪፍ፣ ሓሪፍ እዩ እኒኦ። ኖ፣ ኖ። ከይትውስኽላ ትኸቃጸል እየ። ንሽ፣ ንሽ። ኣማንዬ። ንሽ። በቃ ሓሪፍ። እሺ፣ እስኸ ዶ ክብደን ብሕቆፍ እዩ? እዚ ምሓሪፍ እየ፣ ብደንብ ኣማኒ ማሪ። እሺ። ባይ ዘ ወይ፣ ኩለን ዝጠቕመ ነገር እዩ። ሻሂ ዶ ክፍልሐልክሞ? ኣይ፣ ቡና። ቡና ትሰቲ ኢለኪ እየ፣ ወለለ። እዋ፣ ኣማኒ ማሪ። ርእስኺ ትሕምኪያ ደባሪ። እዋ፣ ኣረ ኖርማል ቡና ሰቲ። ሃያ ኣኽለክ በታይ። ግን የመን ኣይተቆጠኒ። ችግር የለ። ኣብዚ ዶ ክገብረልኪ ሲዳ እግርኺ? በቃ ወይ፣ ችግር የለ። ማርያም። ነማኒ? ነማኒ ግን የድክመካ ኣሎ። ክውስኸልክሞ? ኣነ ትኩሰኒ። እሺ። እሞ ተተዘፍዚፉ ማ ክሕመኪ እያ ወለለ። ኖ፣ ኖ፣ ከምኡ ከምኡ ማርያም። ተትኒ ኣብኡ ኣትኪ ማይ ትኩሶ ወይ ቡና ኣቋርፀ ከይደኽመካ ማኒ። ኣቋርፀ ቡና ከይደኽመካ። ዓይነ እንታይ የጋኒ ምስ ቡና። ምፍላሕ ኣነስ ከይደኽመካ ኢለ። ችግር የለን። ኣማነይ ማርያም፣ በቃ ዓባይ ስራሕ ኮይና እትሪኣ እዚኣ ወርሒ ወርሒ። ያው ቤተሰብ ትሪኡ ኣለኹም፣ ብዚኣ ቡና፣ ብዚኣ እግራ ኣትያ ኣለኹ። ካሊእ እንታይ ኮይንካ? ሕዚ እንታይ ኮይንኪ ተቐኒትኺ? እዚ መዓንጣይ ድዩ? ይሕመለይ ድዩ? ረይዋ ብጣዕሚ ይኽእል ሕመን ኣሎ። ትሕንቅቓ ኣለኽን ደቂ ኣንስትዮ ግን ዕረፋ፣ ተብዝሖ ኣለኽን ኢኽን። የብዛሕና እየ ማርያም፣ ተብዝሖ ኣለኽን ኢኽን። ምሕንቃቕ ይኹን እየ ማርያም። ሃመ። ብስሩ እዚ ኮስላ ትሰከፍ ንዓይና ወዶ። ብስሩ እዚ እንደውም ኣዲብና ንወፅእ እኒና። ዋ። እምበይ ነማኒ፣ እዚ እናተሰከፍና ኢና በቃ፣ የምናዶ ነካብድ፣ ነካብድ ዶ ይመስሎም እናልና ኢና እምበይ። መች። ብዙ ይምለስ እዚ ነገር እዚ። ብመዓጣ መሳር። ኣይብገር እዩ፣ ብሱር ኣይ፣ ባይዛ ኣነ ብሌኒ በቃ፣ ስለ ትሕዝኒ በቃ፣ ሕስኒ ክትብል ማርያም። ሲላሲ ሓምሊ ትቕየር ቤተሰብ፣ ኣይትብላዕ ኣይትስተ ኣትኾን። እንዳ ንምሕዝና ዳሕና እያ ሲላ፣ እዚ ቪድዮ ድዩ ንምንታይ? ግን ካብ ከምዚ ወርሒ ወርሒ ትሳቐ፣ ኣነ እኮ እንታይ ድግሮም ኢለኒ፣ ለይትወልድ። ዋ፣ 9 ወርሒ ኖ፣ ኖ፣ ኖ። እኮ ተዕርፍ ኢኻ። ዕርፍ፣ ኖ፣ ኖ፣ ዳሕና። እዛ ምውላድስ የተመቸየትና 10 ሻዕ እያ ትጠያየቐልና ቤተሰብ። እንታይ ፈሪሕካያ? ጽቡቕ እየ ቀንየ ነይረ፣ ሓዲግክያ ነይረ። ፈሪሕካያ ኣሎ ቤትካ። ጥራሕ ለይኾነ፣ ኣብ ሰዓቱ ሰብ ኣተዓበየሉ ይመስል ውለድ፣ እዛ ግዛዕ ኢሎ ዶ ኬታም። ንዓሊ በረከት እኮ እዩ ሒዙ ዝመጽእ ቆልዓ። እንታይ በረከት? እንታይ ማለት እዩ? ቅርሺ እንድሕር ሌለ ባይዘ በረከት ዝበሃል የለ። ትሰርሕ እሞ ንእሽቶ ቅርሺ ሒዝካ ግዛዕ እምቢ ሲልካ ወሊድካ ካብኡ ኸ ሃመይ በረከቱ ጭንቂ እዩ ቆልዓ ኣብ ለይ ሰዓት ተወለለ። እሺ እዚኣ ደ? ቴልካ በዚ። ናይ ገረ፣ ገረ፣ ገረ። ኣይ፣ ንላ ማለት ችግር የለም። እስኽልክንሽ። ችግር የለም፣ ሓልፈኒ። እሺ፣ እሺ። እንታይ ኢኻ እዚኻ ኢኻ ሰኽትካ ለይ ረስኻ ትለኻ? እሺ፣ እግርኻ፣ እግርኻ፣ እግርኻ። ችግር የብለይ፣ ደሕና እየ፣ እዚ ሒሉ። መጀመርያ ምትጎዳ። ያው ኩላኽን ከምዚ ይሃብ። ኣነ ልጨንቀኒ ደቂ ኣንስትዮ እዘን ደገ ለለዋስ ኣሕዝን ይብላኒ ማርያምን። ናብ ፐሬድ ክመፀክ እንተሎ ደገ ለለኽን ኣሕዋትና ስታይ መን ኢልካ ናኸነኪ? መን ኢልካ ናኸነና? እስቲ ኣብ ኮሜንት ቢያንስ ዝኾነ ናማን እኮ ዝኾነ ቢያንስ ኣብዚስ እኳ ዝኾነ ማዘርካ ወይ ሓፍትኻ እንዚ ሰብኣይካ ገለስ እንተን ኢለካ። ኣብኡ ግን በቃ ግዴታ ዋላ ልሓመምካስ ኣማነይ ግዴታ እኮ እዩ። በቃ ልሓመመስ መዓት እንሸጣ ቢለንስ ግዴታ እዩ። እንታይ ይገበራ? ከድኦ ኣይብለኒ። ታማ ከይግበራ። ማለት ይሰርሓ ሲለን ሓሚመ ይብለኒ። ይሰርሓ? በቃ ግዴታ። ግዴታ ሕሰቦ። ኣብዚ ስኢና ቁልዕምዕም ኣለና እምበይ ግዴታ ከትኮይኑ እኮ። ግዴታ እዩ። ከስኸ ግዴታኸ ኮይና እንትን ትገብሪ ኢኺ። ኣነ ማለት ኣኻረ ቀቢጠ እንድያ። እምበይ ከምዚ ዘይትከላኸልኒ ወይ ሓዲግካ ንደገ ትወፅእ ወይ ናይ ቃንዛ ዘይርደእካ ተትኾንኩ ፎትየ ተይፈተኹ ስርሐይ ክሰርሕ ነይረ፣ ግዴታ ክጥንክር ነይረ፣ ተረዲእካ ድዩ? ባይ ዘ ወይ፣ ኣብዚ ስለ ዝበልካ ከይትሽግን ካብ ከዚ። እሺ፣ ግርኻ። ያኽለ ዶ? ያኽለ፣ ያኽለ። ያኽለኒ፣ ያኽለ። ሬዲ። ሕዚ ስኽስ ያው ደቂ ኣንስትዮ ይርእዋ፣ ደገ ለለዋስ እስኺ እዛ ሃይላንድ ሓቒፍክኒ ኢኺ፣ ብዚ እግርኺ ማይ ውዒ ኣቲኽኒ ኢኺ። እሰን እንታይ ትገብራ ማለት እዩ? እንታይ ንገብራ እዘን ደገ ለለዋ? ማርያምን። እንድሕር ጠማነይ ከቢድ እዩ። በቃ መድሂን ኣለም ደኣ ባዕሉ የብለለን እዩ እምበይ። ቃንዛ ለይብለን ይገብራ። ባዕሉ ይሕግዘን። ማርያምን? ደገ ሓሽ እግርኺ ለለ። እምበይ ሃመይ ክበሃል? ብኡ ትፀርገኒ? ኣዎ። ብኻሊእ ክዳን ነ፣ ነ፣ ነ። ችግር የለ። እሺ። ኣች፣ እግርኺ ደስ ክብል ማርያምን። ኣች። ማርያምን ወለላ። ኣች። ኣማኒ ማርያም ቀኒየልኒ እሺ። እሺ፣ እዚኣ ላይ። ቀኒ ኸዲ ልበሃል ጥራሕ። ብሓደ ቀኒየና። ናዚኣ እኮ ከከሓሕሳ እኮ። ኣብ ምንታይ? ኣች፣ ሓዲ እኮ እዚ። ንምንታይ ክትከሓሕሳ? ክልተ ሰሙን ሙሉእ ግዛእ ና። ኣማኒ ማርያም ችግር የብሉ። እንኳዕ እዛ ሃንዚኣ ገበርካ ደይ እዛ ግዜ እዚኣ እምበይ። ንምንታይ ዓመት ሙሉእ ከ ሙሉእ ይገብረልካ? ካሊእ መሸፈኒ ዶ ኸ ዝያዳ? እሺ። ኣንሶላ ዋላ ሃበኒ። ኣረ መሸፈኒ የድልየኪ ፍቅር? ዋ፣ እሞ ወታወይ ቁሪ። ማርያምን። ቁሪ ቁሪ ኣለኹ ኢለኒ። ኣንሶላ ኸ ዝያዳ? ዋላ። ችግር የብሉ ነገሩ ዶ ገማኒ ማለት። ማለት ከዚ ቡና ስለ ዝሰቲ ትኩስ ነገር ስለ ዝኾነ ችግር የብሉ። ያው ኸዛሪ። ኖርማል እያ ማኒ። ብቻ ግን እዛ ነገር እዚኣ ተጠቐማ ኣላ ኢኽን። ሃይላንድ ብጣዕሚ እዩ ሓሪፍ ማይ ትኩስ። ተኺልኺ ኖርማል ኾኒ ዝያዳይ ኖርማል እዩ እኮ። ዓቕሊ እንደብሉ እዩ። ዓቕሊ እንከብሎ። እንታይ ስለ ዝስምዐኪ? ኦሆይ፣ ኣማኒ፣ እዚ ከምዚ ኖርማል ሰብ ዝፈልጦ ሕማም ይኾን። ከመይ? ጓል ብቻ ትፈልጦ እዩ። ንባዕሉ ስሜት ማርያም በቃ ይፍለ እዩ። ኣነ መግለፂ የብለይ። ዋ፣ ከቢድ እዩ። ዋ፣ ኣጠው ገለሃ። ከዛ ሃይላንድ ትሓቁፍለኽስ ንምንታይ? እንታይ ይስምዐክን ማለት እዩ? ሃሚ፣ እሱ ሃሚ ስሜቱ። ንቀየር ዶ? ከርእየካ። ኣይ፣ ከመይ ኣነ ስሜት? ማርያም፣ ስሩ ማርያም ብቃላት ይግለጽ እዩ። ከመይ? ከቢድ እዩ። ኣታ ብጣዕሚ እዩ፣ በቃ መፅበይ እዩ። ማርያም። ማርያም። ሒቐኻ፣ ከብድኻ፣ ዝኾነ ኣራኽካ፣ ዋ፣ ዘይስምዐካ የለ። እስካ እዛ ቡና ደጊም ከወርደ ዶ መጀመርያ? ዋላ ወርደ ይኹን ዶ? ኣሰ ሽገረክ። ኣይ፣ ችግር የለም። እንታይ እዩ በዚሑ? ኣይ፣ ኣማነይ፣ ኩሉ ግዜ ኣብዚ ግዜ ይትወፅእ። እ? ታሙ ሂና እኮ። ንኽእልካ እዩ እንደ ዝበሃል። እሱማ ወይ ኣኽእልካ እዩ ዝበሃል፣ ኣማነይ፣ ማለት። ብጣዕሚ ዝመክሎ ነገር። ኣይ፣ ደሕና እዩ፣ እስኻ ዝሃለኻ እግዚኣብሔር ይመስገን። ኣማነይ። ደስ ኣለ። እዚኣ ከወርዳ እሞ ትስከነልካ ሓደ ባፉ እዚኣ እሞ ከዓ ኣነ ማሳጅ ገይረከሉ። ኧረ ኖርማል እያ፣ ኣማነይ፣ ማለት ችግር የብሉ። ደሕና ኢኻ ዝማ። ስለዚ ማይ ትኩስ ሓሪፍ ኮይኑ። እሺ፣ እግሪ ክላ ትገብሪ ችግር የብሉ። ኣነ ኣላ ችግር የብሉ። ያው ማንም ያለ እዚኣ ትገብረለይ ማ ክልተ ሰሙን ክገብራ እየ። ማንም ያለ ክሬልኪ ስለሌለ ዝተረዲእኪ ዝያዳ። ሕዚ ቡና ዋይ ግዛዕ ልብል ስለሌብልኪ ሰብ እዚኣ ገይረ ኣነ ማሳጅ ገይረኪ። ቡና ክስካሰክን ተልዒ ትሰቲ። ቻው። ኣማነይ ማዓረይ፣ ኣይ፣ ዝሮ ንበረለይ፣ ሰስነለይ፣ በርክተለይ። ኣሜን፣ ኣሜን፣ ኣሜን። ምራቓ ትምረቕ ጎይታይ፣ ፋሚሊ ብጣዕሚ ትምረቕ። ኣብ ቁመተይ ይኾንኪ ፋሚሊ። ሃላይ፣ ዳሕና ኾይንካ እዚ? እዎ፣ ዳሕና እየ። ማርያምን? ማርያምን። ኣነ ካልኣይ ሰሓብ መተራስ። ዳሕና እየ እኒኦ ኣማኒ ማርያም። ኧረ ዳሕና እየ፣ እንታይ እዩ ቀጠጥ ባ። ኧረ ገደ ተቐብጠኒ ዋ። ድሕር ለየለኻ እስኻ ኸዚ ላብ ዝኾነ ዓዲ ትኸድካ ኣጋጣሚ ሲ። ሃመይ ክብል ማለት እዩ፣ ሕማቕ ልማድ ተልምደኒ ኣለኻ። ግዴታ እስካብ ለለኹ። እስካብ ለለኹ። እስካብ ለለኹስ ግዴታ እዩ። ሕዚ ኣዲስ ለኪ። ኣማነይ ማርያም። ደሕና ኾይንኪ ክብለኒ? እዋ፣ ኣማነይ ላኸድክመካ እንዴ? እሺ። ከዚ ቡና ሃስተኬ ሓሪፍ ገይረ። እሺ፣ ንጎይታይ፣ ወድን ቤተይ። ታኻይካ ማለት እዩ። ንዓልካ ይህበካ። ደጊ ዳሕና። ያው ብቡና እየሕምየ ኣነ ቤተሰብ። ኣይስምዕ። ማዘርለት ምስ ጓልካ። ብሱራ ኣነ ብቡና እየሕምየ። ማርያምን። ዳኹም ሓደ መዓልቲ ስብሰብ ኢለ ቤተሰብ። ዘስትዮ። ቡና ዶ? ከስትዮም እየ እንዳለ። ሓሪፍ። ታራ ሓዚ ጥራይ። ንሰላም ጥራይ ንዓዶም የምፅኹም እምበይ ችግር የብሉ። ቡና ኣፅሕና ይሰንፍ። ሆዶ? ኣይ፣ እንድስስዕ እዩ። ብጣዕሚ ይቐርብ። ኣይ፣ ችግር የብሉ። ኖርማል እያ፣ ኣማኒ ማዕረይ። ዝረ ጥዕምቲ ቡና እያ ትመስል፣ ደንጉያ። ናም። ጥዑም ቡና ሓፊስ እየ ከስትየኪ። ሆዶ? ሓፊስ እዩ ዝመስል። ብቻ ኣማኒ እንኳዕ ቡና ምፍላሕ ከኣልካ፣ ዋ፣ ከምዚ ኮት ተጠቒምካኒ። ክንድበር ነርና ማለት ኾይ። ናብዛ ኸይደ እሞ። ኣይ፣ ሕደ ግዴታ እየ ለብዝሓ ኣማነይ። ኣይ፣ ኣንስታ ከብዝሕ ወደይ። ኣብዘን ግዜ እዚአን እምበይ ከመይ ዲኻ ትገብረኒ? ወርሒ ሙሉእ እኮ። ካልኣይ ትሰቲ ዶ ክውስኸኪ? ኣይ፣ ችግር የብሉ። ከም ልሞት እዩ ቃል ባዕልኻ። ክሰተ ደሊኻ ንስኻ ክሰተ እየ። ተለይ ኮይለ ችግር የብሉ፣ ዋላ ይቐራ። ኣነስ ይኣኽለኒ ኢለየ። ቀዳሕ እኮ ካልኣይ ኣለ። ዋይ፣ ዝና ኣወልድኻ ካልኣይ ዘለኻ ኖ? ኣይደልይን? ካልኣይማ ይደልያ ማነ። ናል ማዘር ሙድ ያሳ። እሺ። እዚኣ ምልእቲ ፈረቓ ድያ? ኣይ፣ ኖ፣ ኖ፣ ፍርቂ ነገር ፈረቓ። ካልኣይ? እዋ። ዋ፣ ከመይ ኢልካ ኣኽለና? ይኣክል እዩ። ኣማኒ ግን ይኣክል እዩ፣ ከታ ኣይትደክም ኣለኻ። ኣይ፣ ኖ፣ ኖ፣ ደም ኣስቲ። እስቲ ቡናኻ ንጥዕም። ዋው። ኣይ፣ ባይዘይ ፈሊጥክዋ ሆቴል ክለ ምንም ገብረ ይኽእል ይሰማ። ግን ዒር ድልድንዮ። ማርያም። ኣማኑኤል። ስጋብ ዴኒ። ኣማኑኤል። ኣይ፣ ሕሳብ። ነማኑኤል? ሽኮር ደማ ሃገር ዝኾለለ? ዝኾነ፣ ኣይ፣ እንደ ሽኮር ደልካ ኢኻ። ኣትከ ዝሓክ ግን ገይረ። ተመቸኒ። ጣዕሙስ ነኖ ያቑ ሓዚ። ስጋ ቡዳይ። ነማኑኤል። እንታይ እዩ እንትን ኮይ? እቲ ድሞ ጥዑም እዩ ዝበሃል ዋላ ብሽሙ። ሃመይ ኢሉ ጥዑም እዩ፣ ጣዕሚ ጥዑም ክለካ። ቅድሚ ቤተሰብ። ጥዑም እዩ፣ ጣዕሚ ሓቀይስ ኣማኒ ማርያምን ብጣዕሚ እዩ ጥዑም። ሓዘን ጓደኛ። ዋ። ሞቼን መን? ሞቼኻ። ማርያምን ብጣዕሚ እዩ ጥዑም ኣማኒ ማርያም። ያው ቤተሰብ ከምዚኣ ገይራ ያው ክመጻ ተሎ ታና ኣየውርድ እዩ። ኣይትሕመማ ግን ማርያምን ኣይትሕመማ። ኣይ እወ፣ እንትን ዳ ኾነ ይበሃል። ፈጣሪ የቕልለልክን። እዩ ዝበሃል እምበይ፣ ጎቲና ኮነ። ኣይ፣ ብጣዕሚ ጥዑም። ዋይ፣ ይገርም እዩ ወለል። ኣነ ንቐልድ እኮ እየ እምበይ፣ ማርያምን። ብጣዕሚ ጥዑም። ካብዚ ኩሉ ከምዚ ጌርካ ሰመይ ከደ ይጥዕም። ኣማኒ ላክል። ኣማኒ። ኣይግባእ፣ በዚ ኣይግባእ። ተኣማመነልካ እየ። ያው ቤተሰብ፣ ናሎማዓንቲ ቪድዮና እዚኣ ትመስል፣ ያው ሌኔ ኩሕሞ ኣይነያ ችግር የብሉ። ዝሮ ዝሮ ፕራንክ ካብ ንገብራ ሎማዓንቲ ኢለ እየ ሲሉ ከዓ እንትን ይግበር እዩ። ዝሮ ግን ወይ እንኳዕ ንገርካ ነው ይዘኸ ሎማዓንቲ። ብቻ ግን ናሎማዓንቲ ቪድዮና እዚኣ ትመስል ነርና። ያው ኣሕዋትና ሃምዚ ጌርኩም ለኣሕዋትኩም ለደኽና ለሕፍትኩም ያው ተኸናኸኑ እዩ። ዝሮ ብሓፂሩ ኣይ ዝሮ ዝሮ ደገ ለለኹም ኣሕዋትና ሊያ ባዕሉ ኣቕልል የብለልኩም። ኣብ ከምዚ ግዜ ማርያም ባዕሉ የጽናዕንዕኽና ቃ ባዕሉ ስደኽና ይግበርክን። ይንበይ ዝሮ ምሕረት የውርድና ያልና ብኻሊእ ቪድዮ እስካብ ንመፀኩም ሰላምኩም ብዝሕ ዝሕ የለና። ቻው። ያው ፋሚሊ ብጣዕሚ ኢና ንፈትየኩም ነኽብረኩም። ሰላምኩም ብዝሕ ዝሕ ትረፍርፍ የለና። ላይክ፣ ሼር፣ ሰብስክራይብ ለገበሩ ኢኹም ፋሚሊ። ያው ብኻሊእ ቪድዮ ላክሽካዕ ንመፀኩም። ያው ቻዋት። ቻዋት ቤት ተምርኸ።